በስመ ስላሴ በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ሰድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሰኔ ዕለት 13 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ አደይ ኪዳነ ምሕረት አደይ ልሳን አንደበት ኩነኒ 13 ሰነ ቅዱስ ገብርኤል ሊቀ መላእክት። በዛ መዓልቲ እዚኣ እግዚአብሔር አምላክ ንቅዱስ ገብርኤል ናብ ባቢሎን ናብ ዓቢ ነቢ ዳንኤል ለኣኾ። ንነቢ ዳንኤል ድማ ካብ ኣፍ ኣናብስቲ ኣድሓኖ። ከምኡውን ዓቢ ነቢ ዳንኤል ስለምምላስ ዝተማረኹ ይቕረታ ከምኡውን ዓቢ ነቢ ዳንኤል ስለምምላስ ዝተማረኹ ወገናቱ እናሓሰበን ብሓዘን እናጸለየን እንከሎ በዛ መዓልቲ እዚኣ ቅዱስ ገብርኤል ወሪዱ ዳሰሶ ባረኾን ኣጸናንዖን እውን ብፍሉይ ድማ 3 ምስጢራት ገለጸሉ። ቁጽሪ 1 ቤተ እስራኤል ድሕሪ 70 ዘመን ናብ ኢየሩሳሌም ከም ዝምለሱ፣ እቲ ካልኣይ ክርስቶስ ሰብ ከም ዝኸውንን ከም ዝመውትን፣ እቲ ሳልሳይ ድማ ሓሳዊ መሲሕ ኣብ መጨረሽታ ዘመን ከም ዝመጽእን ገለጸሉ። ስለዚ ድማ ንሕና ንቅዱስ ገብርኤል ክነኽብሮን ብጸሎት እውን ክንጽውዖን ከም ዘለና ኣቦታት መምሃራና ኣዘዙና። ኣማላድነትን ተረዳእነትን ናይ ቅዱስ መልአኽ ምስ ኩልና ህዝበ ክርስቲያን ይኹን አሜን። አርኬ ድማ ሰላም ለገብርኤል በእደዊሁ ዘተአስሩ መላእክተ ሰማይ ጌጋየ በትውልደት ሰብእ ዘተገብሩ ለዝንቱ መልአክ በእንተ እበዩ ወክብሩ በብሔረ ግብጽ መምህራነ ስርዓት አንበሩ በዛት ዕለት ይትገበር ተዝካሩ ይብል። በረከት ረድኤት ተረዳእነት ናይ ቅዱስ ገብርኤል ሊቀ መላእክት ኣብ ሳረ ድንግል ማርያም ምስ ኩላትና ይኹን አሜን። ከምኡ ድማ ኣባ ዮሃንስ ዘኢየሩሳሌም። ከምኡውን በዛ መዓልቲ እዚኣ ናይ ኢየሩሳሌም ኤጲስቆጶስ ዝኾነ ኣባ ዮሃንስ ኣዕረፈ። እዚ ቅዱስ ድማ ካብ ብንእሱ ኣብ ደብሪ ቅዱስ ኢላርዮንን ኣባ ኤስድሮስ ዓብይን መንኮሰ። ምስ ኣባ ኤጲፋኒዮስ ብገድሊ ተጸሚዱ ድማ ዓብይ ተጋድሎ ተጋደለ። ዜና ሕያውነቱ ተጋድልኡን ትሩፋቱን ድማ ኣብ ኩሉ ቦታ ተሰምዐ። ብድሕሪ እዚ ድማ ኤጲፋኒዮስ ኣብ ሃገረ ቆጵሮስ ኤጲስቆጶስ ኮይኑ ምስ ተሾመ ሓርዮም ኣብ ልዕሊ ሃገረ ኢየሩሳሌም ኤጲስቆጶስ ገይሮም ሸምዎ። ኣብ ናይ ጵጵስና ዘመኑ ሓንቲ ጌጋ ሰሪሑ ነበረ። እታ ጌጋ ድማ ንቤተ ክርስቲያንን ንደኽታማትን ካብ ምእመናት ዝተኣከበ ገንዘብ ንናይ ውልቀ ጉዳይ ኣውዒሉ ልብሱን ቤቱን ወርቂ ብወርቂ ኮይኑ ነበረ። ካልእ ሲትረፍ እሞ ዝበልዐሉን ዝሰትየሉን ኣቑሑ ኩሉ ድማ ካብ ወርቂ ዝተሰርሐ ነበረ። ፈጣሪ ግን እግዚአብሔር አምላክ ፈጣሪ ግን ከንቱነት ካብኡ ንኸርሕቐሉ ንቅዱስ ኤጲፋኒዮስ ለኣኸሉ። ንሱ ድማ ኢየሩሳሌም ክሳለም እየ ዝብል ምክንያት ገይሩ ካብ ሃገረ ስብከቱ ካብ ቆጵሮስ ናብ ኢየሩሳሌም ኣተወ። ዓርኩ ስለ ዝኾነ ድማ ክቡራት ኣጋይሽ ስለ ዝመጹኒ እቶም ዝኸበሩ ናይ ምግብን ናይ መሳተይን ኣቑሑ ለኣኸለይ። እቲ መስተአንግዶ ምስ ተወድአ ክምልሶም እየ ኢሉ ኣእሚኑ እቶም ናይ ወርቂ ንብረታት ኩሎም ወሲዱ ሸይጡ ንዝተሸገሩ ሃቦም። ኣባ ዮሃንስ ነዚ ሊቅ ኣቑሑይ ምለሰለ ኢሉ ምስ ሓዞ ቅዱስ ኤጲፋኒዮስ ጸልዩ ዓይኑ ከም ዝዓውር ገበረ እሞ ኣብ ውሽጢ ደቃይቕ ዓይነ ስውር ዝኾነ ኣባ ዮሃንስ በኸየ። እዚ ሊቅ ከዓ ራሕራሓሉ ኣማልደን እውን በሎ። ንሱ ድማ ጸልዩ ሓንቲ ዓይኖም ጥራሕ ኣብርሃሉ። ንምንታይ ድማ በሎ። ንሱ ድማ ተግሳጽዩ በሎ። ድሕሪ ዛ መዓልቲ ድማ ኣባ ዮሃንስ ናብ ልቡ ተመልሰ። ቤቱ እውን ገዳም ገበሮ። ብዘደንቕ ቅድስና ብፍቕሪ ሃዋርያዊ ኣገልግሎት ንምእመናን ኣገልጊሉ ሓንቲ ድሕርም ወርቅን ብትሕቲኣ ዘለው ሽርፋታት ቁርስራት ማለት እዩ ሽርፍራፋት ሳንቲምን እኳ ክሳዕ ዘይተረኽቦ ዝነበሮ ሃብቲ ኩሉ መጽወተን
ካብ ፍቅሪ ንዋይ ኣዝዩ ረሓቐን እግዚኣብሔር ኣምላኽ ድማ ብኣዳው ብዙሓት መደነቕቲ ተኣምራት ገበረ ብድሕሪ እዚ ድማ በዛ መዓልቲ እዚኣ ብጽቡቕ ሽምግልና ብሰላም ዓረፈ በረከት ይሕደረና ጸሎትን በረከትን ምስ ኩለና ህዝበ ክርስቲያን ይኹን አሜን አርኬ ድማ ሰላም እብል ለዮሐንስ ፍጹም ኤጲስቆጶስ ዘኢየሩሳሌም ገዲፎ እበየ ወክብረ ዝንቱ ዓለም መጽወተ ለነዳያን እንበለ መስፈርት ወአቅም እስከ በእረፍቱ ይተረክበ አሃዱ ድርህም ከምውን በዛ መዓልቲ እዚኣ ናይ ወዲ ሄሮስ ቃይናን መዘከርታ ዕረፍቱ እዩ ቃይናን ድማ 170 ዓመት ጸንሐ ንመላሊኤል ድማ ወለዶ ንመላሊኤል ምስ ወለዶ ድማ 740 ዓመት ነበረ ኣወዳትን ኣዋልድን እውን ወለደ ኩሉ ዕድሚኡ ንቃይናን ድማ 910 ዓመት ኮኖ ኣዕረፈ ድማ በረከቱን መሳናት ሃሉ ንዘለዓለም ዓለም አሜን ከምውን በዛ መዓልቲ እዚኣ ናይ ሰማዕት አቡላግ መዘከርታው እዩ ናይ 200 ሰማዕታት መዘከርታውን እዩ ምእንቲ ድንቂ ምእንቲ ጽድቂ ናይ ዝተሰደደ አቡና ማትያስን መዘከርታው እዩ እግዚአብሔር ድማ በጸሎቶም ይምሐረና ንዘለዓለም ዓለም አሜን ንእግዚአብሔር አምላኽና ምስጋና ይኹኖ ንዓና እውን ብናይ እዞም ቅዱሳን ጸሎት ይምሐረና አሜን ናይ ዕለት 13 ስንክሳር ኣብዚ ፍጸም በረከቶም ይሕደረና አሜን ከምኡ ድማ ናይ ዕለት 14 ሰነ ስንክሳር ንቕጽል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን 14 ሰነ እንኳዕና በ4 ቅዱሳን አበው ሰማዕታት ዓመታዊ ናይ ዕረፍቲ በዓል በሰላም አብጽሐና አብጽሐኩም አሜን እዞም 4 ቅዱሳን አበው አቦታትና ናይ ዘመነ ሰማዕታት ፍረታት ክኾኑ ከለው ኣስማቶም ድማ አባ አክራ አባ ዮሐንስ አባ ኣብጥልማን አባ ፊልጶስን ይበሃሉ ቅድሚ ናይ መከራ ዘመኖም ማለት ኣብ ዝቀደመ ህይወቶም ካህናትን ሃብታማትን ነበሩ እቲ ሃብቲ ግን ብስራሕ ጥራይ ዝተረኸበ እዩ እዞም ቅዱሳን ኣብ ዘለዎ ኮይኖም በሃብቶም ጋሻ እንዳተቀበሉ ንድኻታት እንዳብልዑ ብክህነቶም ድማ እንዳመሃርን እንዳኣናዘዙን ትጉሃን ስለዝነበሩ ብሰብ ኮነ ብእግዚአብሔር ሞገስ ነበሮም ብኸምዚ ዝበለ ግብሪ እንከለው ዘመነ ሰማዕታት አሃዱ በለ ንክርስቶስ ከሓዱ ንጣዖታት ስገዱ እናበሉ መኳንንትን ነገስታትን ህዝቢ ክርስቲያን እንዳሳቀዩ አተው እሞ በዚ ጊዜ 4 ቅዱሳን ሓደ ነገር መኸሩ ንአቤት ማእሰርትታት ንስተደርበዩ ክርስቲያን ንምግልጋል ተመኸሩ እሞ ንእግሪ መንገዶም ድማ ክምህሩን ንእስራት ከጸናንዑን አተው ንዝጠመየ እንዳብልዑ ንስተሰበረ እንዳጸገኑ ንቁስሎም ድማ መድሓኒት ይገብሩሎም ነበሩ ናይ መከራ ዘመን ግን እንዳነውሐን እቲ ግፍዒ ከዓ ካብ ልክ እንዳሓለፈን መጸሞ በዚ ጊዜ 4 ቅዱሳን እቲ ዓቢ ናይ መጨረሽታን ውሳኔ አተሓላለፉ ምስ ሰማዕታት ክቁጸሩ ስለዝመረጹ ንክርስቶስ ብሞቱ ክመስልዎ ድልየት ሓደሮም እሞ ናይ መወዳእታ ጉያኦም ድማ ሰማዕትነት ክኸውን መረጹ 4 ዘለዎም ንብረት ኩሉ ኣኪቦም ንድኻታት ኣካፈሉ እሞ ብዘይካ ኣብ መንኮቦም ዘላ ዓጽፊ ስባሪ ገንዘብ ካብ ሃብቶም ኣይትረፉን ድሕሪኡ ጉዕዞ ናብ ናይ ምስክርነት ኣደባባይ ዓውደ ስምዕ ገበሩ ኣብ ዝፋኑ ዝተቐመጠ ናይ መኮንን ግርማ ኣብ ልዕሊ መሬት ዝፈሰሰ ናይ ወገናቶም ደም ናይቶም ሰራዊት ዘረባን ነዞም ቅዱሳን ኣይሕፈሮምን ብግልፂ ክርስቲያን ኢና ኢሎም ድማ ተዛረቡ ኣብቲ ዘመን ከምዚ ኢልካ ምዝራብ ክሳድ ዘቁርጽ ዓቢ ድፍረት ነበረ እቲ መኮንን ድማ ካብ ጽቡቕ ሃይማኖቶም ምእንቲ ክፈልዮም ብእሳት አቃጸሎም እግዚአብሔር ግን ኣድሓኖም ብቐስትን ብስሕለትን ብብረት እውን ንመዓልታት ኣሰቀዮም እዞም ቅዱሳን ግን ንኣምላኾም ኣሚኖም ንኹሉ ብኣኮቴት ብደስታ ተቐበሉ ኣብ ናይ መጨረሽታ ግን በዛ ዕለት ናይ ሞት ፍርዲ ተፈሪድዎም ተቐትሉ ስለ ምጽዋቶም ጽቡቕ ኣገልግሎቶምን ጻድቅ ፈራዲ ካብ ዝኾነ ፈጣሪኦም ኣኽሊል ተቐበሉ ናይ በረኸት ኣምላኽ ካብ ፈተውቱ ጸጋን ክብርን ይዓድለና አሜን ሰነ 14 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን አበው ሰማዕታት አባ አክራ አባ ዮሐንስ አባ ኣብጥልማ አባ ፊልጶስ 4
ወርሓዊ በዓላት ድማ አቡነ አረጋዊ ዘሚካኤል፣ ቅዱስ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ አባ ስምዖን ገዳማዊ፣ አባ ዮሐንስ ጻድቅ፣ አዴና ቅድስት ነሳሒት። ከመይ እግዚአብሔር ነቲ ምእንቲ ፍቅሩ ኢልኩም ነቶም ቅዱሳን ዘገልገልኩምዎምን እተገልግልዎምን ዘለኹምን ዝርስዕ ገፈዐ አምላኽ ኣይኮነን። ነፍሲ ወከፍኩም እቲ ተስፋኹም ምእንቲ ክፍጸመልኩም ክሳዕ መወዳእታ ከምዚ ዝዓይነቱ ትግሃት ከተርእዩ ንደሊ ኣሎና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ሃከያት ክትኮኑ ኣይንደልን ኢና። ዕብራውያን ምዕራፍ 6 ካብ ፍቕዲ 10 ክሳብ 13 ንቕጽል ማለት እዩ። ምንባብ ይከኣል። በረከቶም ይሕደረና። ናይ ዕለት 14 ስንክሳር ኣብዚ ይፈጸም። ከምኡ ድማ ናይ ዕለት 15 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 15 ሰነ እንኳዕ ናብ ሰማዕት ቅዱስ ሚናስ ዓመታዊ ናይ ቅዳሴ ቤት በዓል ብሰላም ኣብጽሐና ኣብጽሐኩም። ቅዱስ ሚናስ ምእመን ሰማዕት። ቅዱስ ሚናስ ማር ሚና ካብ ኣብ ምድረ ግብፂ ተፈተውቲ ካብ ዝኾኑ ሰማዕታት ዋናን ልዑልን እዩ። ልክዕ ኣብ ሃገርና ቅዱስ ጊዮርጊስ ፍሉይ ቦታ ከም ዘለዎ ግብፃውያን ድማ ንማር ሚናስ ፀዊዖም ኣይጸግብዎን። ምክንያቱ ካብቶም ዓበይቲ ሰማዕታት ሓደ ብምዃኑ ስጋብ ሕጂ ንእዝንን ንዓይንን ድንቂ ዝኾኑ ተኣምራት ስለ ዝሰርሕ እዩ። ብፍላይ ንዝሓመመ ንዝደኸመን ንዝተጨነቐን ፈጣን ረዳእ እዩ። በዓል ጽቡቕ መድሓኒትን ፈዋስን ኣማላድን እዩ። ኣብ ውሽጢ ግብፂ ነዚ ቅዱስ ዘይፈልጥ ሰብ እንተረኺብካ ንሱ ኦርቶዶክሳዊ ኣይኮነን ማለት እዩ ክበሃል እውን ሰሚዕና ኢና። ንቅዱሳን ግቡእ ክብሪ ብምሃብ ታሪኾም ብምጽሓፍ ብምጽናዕ ብመጽሔት ወይ ከዓ ብፊልምን ብዝተመሳሰለን ንህዝቢ ብምፍላጥ ግብፃውያን ካባና ብዙሕ ርሕቐት ከይዶም እዮም። ሎሚ ከማን ንጥቀመሉ ዘለና ስንክሳር 80 ካብ 100 ዘቕረብዎ ንሶም እዮም። ኣቦታትናን ኣዴታትናን ኢትዮጵያውያንን ቅዱሳን ግን መብዛሕትኦም ተረሲዖም ተሪፎም እዮም። መጽሓፈ ገድሎም እውን ብልብ በሊዕዎ እዩ። ሎሚ ድማ እዚ ዕዮ ገዛ ናትና ጥራይ እዩ። ናብ ዝቐደመ ነገርና እሞ ንመለስ እሞ ቅዱስ ሚናስ ትርጉሙ ተኣማንን ብሩኽን ማለት እዩ። ኣብ 300 ክፍለ ዘመን ዝነበረ ካብ ወገን ሕያወት ስድራ ክርስቲያን እዩ። ኣብ ንእስነቱ ናይ ቅድስና ህይወት ዘማቀረ በአብ ዘመኑ ዝነበሩ ሰባት ብጣዕሚ ተፈታዊ ዝነበረ ሃብትን ክብርን ስልጣንን ንዒቁ ብጾምን ጸሎትን ዝተወሰነ ኣብ መጨረሻ ድማ ብክርስቶስ ስለ ዝኣመነ ዓላውያን ዘይኣመንቲ ዝቐተልዎ ሰማዕት እዩ። ንሱ ሰማዕት ድሕሪ ምዃኑ ድሕሪ ብዙሕ ዘመናት ምእመናን ክቡር ኣካሉ ደልዮም ሰኣንዎ። ዝግለጸሉ ግዜ ኣብ ዝበጽሐ ግን ንሱ ኣብ ዝተቐበረሉ ምድረ በዳ ናይ ኣባጊዕን ናይ ጓሶት መውዓሊ ስለ ዝነበረ ተኣምራት ገበረ። ንሓደ ጓሳ ኣባጊዑ ደዌ ሓመማ እሞ ኣብታ ሰሙን ካብ ልዕሊ ናይ ቅዱስ ሚናስ መቃብር ጸበል ፈሊቁ ነበረ እሞ እቲ ጓሳ ተርታማይ እዩ ኢሉ ንኣባጊዑ እንተሰዮም ሓደ ዝደወየ በጊዕ ናብቲ ጸበል ምስ ኣተወ ደሓነ። በቲ ዝተገረመ ጓሳ ድማ ንኹለን ኣባጊዕ ዝሓመማ ኣምፂኡ ካብቲ ጸበል ኣፍሰሰለን፣ ንሰን ድማ ተፈወሳ። ነዚ ዜና ኣብ ምድረ ግብፂ ምስ ተሰምዐ ኩሎም ድውያን እንዳመፁ ምእንቲ ክፍወሱ ኣተው እሞ ግን ንሶም ይኹኑ ወላ እቲ ጓሳ ምክንያት ናይዛ ጸበል ክፈልጡ ኣይከኣሉን። ነዚ ነገር ናይ ሮም ንጉስ ምስ ሰምዐ ንጓሉ ምስ ሰራዊቱ ለኣኻ ዝሓመመት ጓሉ ማለት እዩ። ምክንያቱ ንሳ ንብዙሕ ዘመን መጻጉዕ ስለ ዝነበረት ፈውሲ ስኢና ነበረት እሞ መጺኣ ተጠመቐት፣ ብቕልጡፍ ተፈወሰት። ንሳ ግን ከም ካልኦት ዘድሓና ማንነት ከይፈለጠት ምኻድ ስለ ዘይደለየት ሱባኤ ኣተወት። ቅዱስ ሚናስ ብለይቲ ብራእይ መጺኡ ስጋኡ ኣብኡ ከም ዘሎ ነገራ እሞ ንሳ ድማ ነቲ መሬት ኣፍሒራ ናይዚ ቅዱስ ኣካል ብኽብሪ ኣውፅኣቶ። ድሕሪኡ ብናይ ንጉስ ትእዛዝ እቲ ምድረ በዳ ከተማ ንኽኸውን ተቐየረ። ስሙ ድማ መርዮጥ ተባሃለ። ኣብቲ ጸበል ዝነበረ ቦታ ድማ ናይ ማር ሚናስ ቤተ ክርስቲያን ተሃኒጹ በዛ ዕለት ቅዳሴ ቤቱ ተኸበረ። ኣምላኽና ካብ ናይ ቅዱስ ሚናስ ሰማዕት
በረኸት ይኽፈለና። ሰኔ 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሚናስ ማር ሚና ሰማዕት ቅዳሴ ቤት እዩ። ወርሓዊ በዓላት ድማ ቅዱስ ቂርቆስን ኣዲኡ ኢየሉጣን፣ ቅዱስ ኤፍሬም ሰሪያዊ ኣፈ በረከት፣ ቅድስቲ እምባ መሪና፣ ቅድስቲ ክርስቲና። ካባኻ ቀልጢፈ ከም ዝመጽእ ተስፋ እናገበርኩ ናባኻ ቀልጢፈ ከም ዝመጽእ ተስፋ እናገበርኩ እዚ እጽሕፈልካ ኣለኹ። እንተ ደንግኹ ግና ኣብታ ቤት ኣምላኽ ማለት ናይቲ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግብኣካ ክትፈልጥ እፈቱ ኣለኹ ይብል ቀዳማይ ጢሞቴዎስ ምዕራፍ 3 ፍቕዲ 14። በረከት ናይ ኩሎም ቅዱሳና ምስ ኩላትና ይኹን ኣሜን። ዝወደቐ ዝነጠበ ቃል ኮነ ፊደል ካብ ኣናበባ ብኣፈ ቅዱሳን ትጓ መላእክት ተኣርመለይ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዘነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን ኣሜን ወኣሜን ወሉ ኩሎም መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሶት አላ አትነነ ወባልሃነ እንኩሉ እኩይ እስመ ዚአከ እቲ መንግስት ኃይሉ ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህልናችሁ ድንግል በስጋች እመ እግዚአብሔር ጽባኦ ሰላም ለቺ ብሩክቲ አንቲ እማንስቱ ብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሉ ወጸልይ ምህረተ በእንቲአነ ምህረተ ምድራ ቃዚታ በፍቅር ወልድኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማኅፀነ ተማኅፀነ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን